دلالو حقኛ ዛንጣ صحافን ተራኽን ያዕቆብ ዳዊት ሰላም ከመይ ቀኒኹም ዝኽብርኩም ሰማዕቲ ኣብዛ ሓለፈ 10 ክፋል ተኸታቲልና ነርና በዓል ሳሚ ሓሲቦም ዝነበሩ ምጭዋይ ነፋሪት ናብ ሓንቲ ባልዋት ባህል ማዕስከር ምዃኖም ኣብ ካርታ ምስ ረኣይዎን ምስ ተነገሮምን ከም ዘቃረጽዎ ኣብቲ ማዕስከር ዝተባሃሎም ቦታ ምስ ከዱ ግን እስሪ ቤት ኮይኑ ከም ዝጸንሖም መሰል ዝበሃል ዘይብሎም ምዃኑ ብሓደ ሰማላዊ ቆልዓ ከም ዝተዓለሎም ኣብ መወዳእታ ሰላጣኖስ ሰበይቱ ኣብ ሱዳን ኮይና መዓልቲ ሕርሳ ከም ዝኣኸለ ኒኪራ ከም ዘሻቐለቶ ኣብ ጎረቤቶም ዝነበረ ክፍሊ ዋዕዋዕ ከም ዝተፈጥረ በቶም ዓሌትነት ዘለዎም ሰባት እቲ ንዓበይ ከም ዝተላዕለ ኣይጠፍኦምን ንሶም እውን ነብሶም ከም ዝኣሰሩ ተዓዚብና ነርና ዝቕፅል 11 ክፋል እንታይ ሒዝልና ኣሎ እስከ ሓቢርና ንከታተል ኣሮንን ሳምን ምስ ተቐልቀሉ እቲ ዋዕዋዕ ካብ ትፅቢቶም ወፃኢ ኮይኑ ጸኒሕዎም ባእሲ ዘይኮነስ ሓደ ነብሱ ኣዝዩ ገጅፍ ወዲ በቲ ናብራ ማሪሩ ኣብ ሓደ ፊስቶ ተሰቒሉ ከም ዝተሓንቀዮም ተነጊርዎም ንሳቶም እውን ኣይሓሙቕን ብጉያ ናፍቶም ሰባት ከይዶም ንከድሕኑ እዮም ተቐዳዲሞም እዚ ኩሉ ፀገም ገጢምዎም ንእስራት ዝግደሰሎም ኣይነበረን ከም ሰባት ከማን ኣይርእዎምን እዮም ኣብ ክንዲ ነቲ ወዲ ተቐዳዲሞም ንሕክምና ዝወስድዎ ዘድሕንዎ ማዕፆ ምኽፋት ኣበይዎም ኩሎምን ፅርፂሮም ብኣጋሮም ነቲ ማዕፆ ክሃርምዎ ጀመሩ ሕጂ እውን ሰማዒ ኣይረኸቡን ድሕሪ ክንደይ መፂኦም ነቲ ዝተሓንቀ ሰብ ወሲዶሞ መይቲ ድዩ ድሒኑ ዝኾነ ሰብ ክፈልጥ ኣይክእልን እዩ እዚ ንበዓል ሳሚ ከቢድ ስምባደ ይፈጢሩሎም ማዕረ ክንደይ ኣብቲ ቦታ ሰብ ሕሱር ምዃኑ ክንፅረሎም ክኢሉ እዩ መዓልታት ይትካ ዝኾነ ለውጢ ግን ኣይረኸቡን ኣብ ዝተፈላለየ ሃገራት ወኪልና እንዳበሉ ይመላለስዎም ፎርሙ ይመልኡ ኢንተርቪው ይገብሩ እንተኾነ ዝኾነ ለውጢ ሕጂ እውን ኣይረኣዩን ሓደ መዓልቲ ንሰላጣ ሰበይቱ ብሰላም ከም ዝሓረሰት ምስ ተነገሮም እታ ሩፍታ ዝረኸቡላ መዓልቲ እዮም ጸንቢሎማ ምክንያቱ ሰላጣ ብጭንቀት ተደኺሙ ነይሩ ቀንዲ ተስፋ ዝህቦም ንሱ ከሎ ኣብታ ጉዳይ ግን ጽቡቕ ኣይተሰምዖን ሰበይትኻ ብሰላም ወፂያ ምስ ተባሃለ ግን ሙሉእ መዓልቲ ክስሕቁን ክዘናግዑን ዋዕሉ እቲ ቦታ እውን ቀስ ብቐስ ክለምድዎ ጀሚሮምሲ ምስቶም ኣብኡ ዝጸንሕዎም ተለልዮም ኩዕሶውን ክጻወቱ እዮም ጀሚሮም ገለገለ መዓልታት ድማ ተተስፈው ዝቐነይዎ ይስእንዎ እሞ ናብ ጭንቀቶም ይምለሱ ጻዕዱ መፂኦም ኢንተርቪው ክገብሩሎም ከለዉ በዓል ኣስመሮም ጽቡቕ ገይሮም ብእንግሊሽ ኩሉ ነገርም ዘረድእዎም ብፍላይ ሓደ መዓልቲ ሓደ ጻዕዳ መፂኡ ንዓድኹም ክትምለሱ ኢኹም ምስ በሮማን ጨርፂሮም እዮም ተዛሪቦሞ ንሕና ካብ ዓድና ብዘይ ሕጋዊ መንገዲ ስለ ዝወፃና እንተደኣ ተመሊስና ጽቡቕ ኣይረኽበናን እዩ ስለዚ ግድን ክትዓቕቡና ኣለኩም ኣቲሮም ምስ ተዛረብዎ ገለ ፍታሕ ክገብረሎም ምዃኑ ይነኪርዎም ንሱዳን ወይ ንዩጋንዳ ክትምለሱ እዩ ዝፍቀደኩም ምስ በሎም ነታ ኣብዚ እንተደኣ ተጸቢኹም ናብ ገለ ሃገራት ክሰልጠኩም ይኽእል እዩ ዝብል ሰባት ዝድግፍዋ ክርከቡ ከለዉ ንሱዳን ንኣንጎላ ክንከይድና ዝበሉ ሰባት እውን ኣይተሳእኑን ንሕድሕዶም ዘይምርድዳእ ተፈጢሩ ናብዚ ንኺድ ናብ ኣውስትራልያ መንገዲ እሞ በቲ ባሕሪ ዘይሕሰብ እዩ ኣብ ርእሲቲ እሳቶም ሪኦሞ ዝተመልሱ ከቢድ ማዕበል ኣብ እስሪ ቤት ከለዉ ኣብ ስዑዲ ዝነበሩ ዕረኽቶም ምስ ረኸብዎም ደው ኢሎም በዓል ዓብሰላም ዝበሃሉ ኣብ ኢንዶኔዥያ ኣለዉ ክንመፂና ምስ በልዎም ክመፁ ከም ዘይብሎምን እቲ ኩሉ ዝረኸብዎ ሽግርን ኣዝዮም ጨካናት ሰባት ምዃኑን ኣጸቢቖም ነጊሮም እዮም ንሶም ግን ኣይሰምዕዎምን መፂኦም በቲ ባሕሪ ተበጊሶም ዝበዝሑ ጥሒሎም ገለ ውሕዳት እውን ኣውስትራልያ ኣትዮም ስለዚ ከምዚ ሞትን ሽግርን እንዳሰምዑ ከመይ ኣቢሎም እዮም ባሕሪ ክመርፅዎ ህይወቶም ከውሕሱ ካብቲ ሕሱም ቤት ማእሰርቲ ክወፁ ዘላቶም ኣማራፂ ንሱዳን ምምላስ እያ ናብ ካልእ ምዕቡላት ሃገራት ክትወፂ ኢልካ ኣብኡ ምጽባይ ባዕልኻ ንህይወትካ ንሞት ምፍራድ ማለት እዩ ኣሮንን ሰላጣን ክብገሱ ወድኡ በዓል ወዲ ጎሪኒ እቲ ጉዳይ ምስ ነገርዎም ፓስፖርቶም ብሰበሰብ ገይሮም ሰደድሎም ትኬት እውን ተቖርፀ ነቲ ትኬት ዝቖርጽ ሰብ መቕሽሽ ዝደሊ ሓላፊ ናይቲ ቤት ማእሰርቲ ሬዳ ዝበሃል ኮይኑ ኣዝዩ ስስዑን ርጉምን ነይሩ ብላዕሊ $150 ክኸፍሉ ምዃኖም ነጊሩ ኣሳሊጡሎም ካብቲ ቤት ማእሰርቲ ክወፁ ይደልዩ ስለ ዝነበሩ በዓል ሰላጣ ብዘይ ዘረባዮም ዝተባሃሎም ገንዘብ ከፊሎም ክልቲኦም ተበጊሶም ወላ እውን ተሓላፊ ክልተ ሰባት ሕጂ ክንሰድድ ኢና እሞ ደድሕሪኦም ከዓ ክልተ ምስ በሎም ክልቲኦም ክብገሱ ሳምን ሮቤልን ከዓ ክስዕብዎም ነይሩ ተስምምዕ
أسمرون يوغاندا عشان مساوم كبقاسي وديو روبيل جن مسامي نسودان كلا إبرك خيري تسامعيو أرون سالت دانو بعو تفليوهم بزح ترانزيت سلز نبرم كابتي ميدان بالوان تبال زنبروا معسكر ناب جاكرتا زبال رئيس كتما نا اندونيسيا كخدو خلو كابو ان اب ماليزيا رجيتهم دبي حليفهم يمن عرفهم سودان بسلام كمزاتو يوم بسيرمهم بفلاي أرون أتوم سبات كاب جهنم نسات وتأ أب جنة يزلخو مسبلهم كلهم يم تسفا كيرهم اتناوالدن بعد كباب زركبوهم جن أو كترفو أدلهم كتبي مخانم يمني كيرهم سامن روبيلن أسمرون كبوجسو خلوه جن لانجا يم كينهم جنزب زلكو ما تحزو تبايلهم ندحلف بيت مأسرتي 250 قبو كم بتقطم بالعلي هيبوم كساب زبوجسو تتبيهم تاز بقصو لا معلت جن اتي حلف بيت مأسر تتغيرس كالي العلي يتاني حوام كان دايكم زخوفون مسنقروا جن سنبيدو جنزبهم مليس اللهم عفلما سلام انتي تمليس لهم حسيبهم نيرهم انت خوانا دحر كم زنات لهم جن اتي بالعلي قبو كم زحاتو تميم ترديهم تكيتهم تقريتو معلتهم اخيلو سلستيوم مستبقسو اندقنا ايربورت مسبتحو توم سكريتي ايكوفلكم كم بحدش كتكوفلو اللوكو بيلهم كتروهم قلتفهم قبو مخانو سلس تردهم جن اتريرهم عين غفليني نابلو كم زي تخونو لهم سلد فلطو اتوم سكريتي حلفوهم أسمرهم نيغاندا كخيد كله روبيلن سامن نفاريت تسقيلهم نسودان تبقسو ماريجا دبي حليفهم يمن بتحو سامي اب نفاريت كله نخباب يذكرون يرو كباب كل جزيه مشت زجنا اساتهم اجوخا زبلو زنبرو اسم مسكدو كما يكوني ز تحسسوا نيرو اب يمن مساتو نفاريت سبس لز وحده بررا كم استسغاغره تنغرم كم تقبو ناب هوتيل كوسدوم نيروم كناي وسدوبن ابت الدراش ابسالون كوفيلم يم حديرم نتناولد كوسدوان كلو قالوا وحداتون مسوم تريفهم يوم عبيت سبوت كينوم شقتي كاب دبي ناب إيرتراز مالالسيوم اتام سوم زنبرت عباي سبيت دما كاب جبوتيا متيا كابي متيخم يلوم نحدحدوم مستحتاتو بعل سامي كل زقاطمم زرزيروم نغروم قريمو من حزينوم لمن اتا عباي سبيت بفلاي تتصارفوم نيرا كتتصارفوم كلا سلمنتاي نسدراكم زي تحاسبو نسخاتكم اب حدا زي ترغو سدتاتيكم اندابلت كتزاربوم كلا يጭنقو كاب هاغروم انتس ጨኒقوم انتس تصليم وطيم አለው ابز اوان ግን አብጥፉ አይተዛረብ ኩፉ ከም ዝባሃል ተዛረቡ ዝነበረት ዘረባ አገዳስነት አይነበሮን ስለዝኾነ ብዙ ሓይሩቆምን እዝኖም ጸሌሙን አይሰማዋን ኮፊሎም እንዳዓለሉ ሓደ ካብቶም ሰክሪት መጽዩ ንበዓል ሳሚ ፓስፖርት ሓጥቶም ንሶም ቪዛ ከም ዘይብሎምን ንሱዳን ክኸዱ ከም ዘይክእሉ ንኤርትራ ክጥረዙ ምዃኖም ይነጊርዎም በዓል ሳሚ ወፂና እንዳበልና ከም ዝኸጋጥመና ኢሎም ከቢድ ስምባዴ ይፈጢሩሎም أنا كنت حبابركم تخويني $500 كتكفلن لكم مسبولهم بجاكا 250 بجبو أمزل لوازي كيروم كابي كنمت قال لنا يلوم تشكروا تليفون أدولنا يلوم مو أبيوام قطر حساب ناي بانك خابنا يلوم مو أبيوام أما بمنتاي قالهم كسدوا ناي سرق أسلا زخونه تأمامينو زخونه دراشي أكهبو ماي مرتان أبرس چنكاتهم چنكات زوز خلهم ناي تاسبي تزربايو مملي ساعة تزاربهم نيرا مريت مسوقحي كله ما بهوتيل زحدرو متيوم بزعبا بعل سامي ببقرب كسم اجمرو قد انت اللي مستخدنا زيت تبيوان كلن ايرتراوين كوينن تنحن او مسبولو اتي ايربورت تناوته مستا اب بحري نديدا زتحلت جالبا اب ايرتراون كبيد حزن سلازنبره كلهم يمدنك تصملهم كاب موت زوت إلهم كأ ببحر ناخدو السلام يبلوا من يتابعوا من نيرهم أبو عدمة قرب دفء زبولون عرب طبق يرم ززاربو أب سعود عرب زقمت زنور إيرتراين سلازمت قوام حدا كاباتهم طبق يرم مسحاتهم اتيوم دحيرهم بسعود عرب كيرم عفت بحر استحلو يعرختم من بارو مينكيروهم نتي ناب إيرترا كترزوم يزبل زنبرة سبعي كيدومون أتريروم تزاربوا إزوم سبات زيوم أبعدهم كيدوم طبق أيرخبو من يميلهم مستزاربوا حريك كبلو ما يكألن حنت تزاربوا بقى ناب إيرترا كترزلوهم ترايلو ياقبيتو بعد سامي نزخل حليفهم أب مقربهم زخل خقاتهم بتسفى مقرات نبعاتهم مزارعيو كل انتنا نستون بحسب نيتي ايربورت نابك ابرينك ايرونو متين اجخم بلوم مسوم نبعه اساتهم كن بجكا دنينهم كنبعو زخونه زربا ايتزاربون
ድሕርዚ ሓንቲ ሰበይቲ ካብ ኩለን ተሲኣ ነዞም መሳኪን ካብ ባሕሪ ዝደሓኑ ሃየነው ዋጸሎም ኢላ ነቶም ሰባት ክትዘሮም ጀመረት። እቲኦም ሰባት እውን ኩሎም ዓቕሞም ኣዋጹ። $500 ተባሂሎም ስለ ዝነበሩ ብደይ ዘረባ ኩሉ ሰብ ነተን 500 ኣኸለን። እቲ ክትምለሱ ኢኹም ዝበሎም ሰብኣይ ክዋጸሎም ምስ ረኣየ ከም ብሓድሽ መሊሱ 600 ይበሎም። እቶም ሰባት ሓሪቖም ምስ ተዛረብዎ ዋላ ነተን $600 ተቐቢሉ ክሰዶም ከም ዘይክእል ነጊሩ ንኤርትራ ግድን ክምለሱ እዮም በሎም። እቲኦም ሰባት እውን በዓል ሳሚ ኣተባብዕዎም ኣጀኹም ኣብ ኣስመራ ዝኾነ ዝፍትሽ የለን ንሕና ክንወርድና ምስኹም ምስታ ነፋሪት ትተርፉ ካብኡ ንሱዳን ተብሉ ኢሎም ካልእ ምክሪ ሃብዎም። በዓል ሳሚ ሕራይ ጥራያ ነይራ መልሶም ምክንያቱ ዝመፀት ክትመፆም እታ ዝበልዋ ክፍትንዋ ነይርዎም። ነፋሪት ተበጊሳ ኣስመራ ኣተወት። ኣብ ኣስመራ ምስ በፅሑ እቶም ሰብኡት ኩላቶም መታን ከይፍለጡ ብዓይኖም ጥራይ ምልክት ገይሮምሎም ካብታ ነፋሪት ወረዱ። በዓል ሳሚ ኣፍታ ዝነበርዋ ሲዳ ኮፍ ኢሎም ነፋሪት ክትብገሰሎም ሃንቀው ኢሎም ተጸበዩ። ክቡራት ሰማዕቲ ወፂኦም እንዳበልና ዝኸፈአ እዩ ኣጋጢሞም ዘሎ። ሕጂ ኸ እንታይም ክኾኑ ኣብ 12 ክፋል ክምለስ እዩ። ሓሙስ ናይ ምሸት ይራኽበና። ሰናይ ቅነ